ተጓዒዝና፣ ተጓዒዝና፣ ካብ ሎሚ ጽባሕና ክጽብቕ ንጸልማት የሕሚቕና። ዝኸበርኩም ተኸታተልትና፣ መደብ ማእገር ንሎሚ ምስ ቅንያት ፈንቅል ኣተኣሳሲርና፣ ኣብ መንጎ መንጎ ትሕዝቶ መደባትና ኣብ ከባቢ መንገዲ ባጽዕ ዝኾነ ዱርፎ ወሪድና ኢና ዕላል ነካየድ ዘለና እሞ፣ ካብዚ ብምቕጻል እውን ወናኒ ባር ዱርፎ ዝኾኑ ኣቶ ታደሰ ካሕሳይ ኣብዚ ምሳይ ሓቢሮም ኣለዉ። ንሓፈሻዊ ትዕዝብቶም እንታይ ከም ዝመስል እውን እስከ ከዕልሉና እዮም፣ ናብኦም ከብለኩም እየ። ሕራይ ኣቶ ታደሰ፣ እንቋዕ ናብ ቅንያት ፈንቅል ኣብቅዓና። ፈንቅል ከመይ ኣሎ? እስከ ትዕዝብትኹም ከመይ ዝመስል ዘሎ? ድሮ ጀሚሩ እዩ ዘሎ እቲ መደባት። ከመይ ትከታተልዎ ኣለኹም ኣብዚ ትዕዝብትኹም? ብጣዕሚ ፈንቅል ብጣዕሚ ጽቡቕ፣ ነንዘበን ፍልይ ዝበለ እዩ። ምስ ኩሉ ምስ ዝድርብ ዓወታትና ኣጸቢቕካ ክትሪኦ ከለኻ፣ ኣዕሚቕካ ክትሪኦ ከለኻሲ ብጣዕሚ ዘሐጉስ እዩ። ንሕና ኣብዚ ከም ኣነ ከምዚ ኣብ ትካል እዚ ባር ኮይነሲ፣ ካብ ረቡዕ እዩ ጀሚሩ። ካብ ረቡዕ ጀሚሮም እዮም ኣብዚ ሻሂ ድብል፣ ማይ ድብል፣ ኣብዚ ኣዕሪፎም እንዳተሓጎሱ ብሕጉስ መንፈስ ኮይኖም በዓሎም ከኽብሩ እዮም ንከተማ ምጽዋዕ ክጉስጉሱ ቀንዮም። ረቡዕ ከምኡ ውዒሉ፣ ሓሙስ እውን ብዝበለጸ ብጉርቦ ባንዴራ ተሸላሊመን ኣውቶቡሳት ናይ ሓራት ክኸዳ ከለዋ ኣዝዩ ባህታ ድህበና፣ ነቲ መንገዲ ይኹን ነቲ ትካልና ይኹን ኣዝዩ ዘሐጉስ ፍልይ ብዝበለ መልክዕ እዩ። ብጉርቦ ኣርባዕተ ተሸሊመን ኣውቶቡሳት፣ ሰለስተ ይኾና ተሸላሊመን፣ ከምኡ እውን እዘን ንኣሽተይ መኻይን ብብዝሒ ኣዝየን ኣዝየን ብዕምበባ ልክዕ ከምዚ ዕምበባ መሸላ ተመራሪሐን ክኸዳ ከለዋ፣ እታ ሓንቲ ሓንቲ ክትሓልፍ ክትርኢ ከለኻስ ባህታ ዝህበካ እዩ፣ ፍሉይ እዩ። ንሕና እውን ሓቂ ሓይሽ ኣብዚ ማይ ዝሰትዩ፣ ሻሂ እንዳተሓጓጎሱ፣ እንዳተኸባበሩ ክኸዱ ከለዉ ኣዝዩ ብጣዕሚ ባህ ድብል እዩ፣ ባህ ኢልና። ፍሉይ እዩ ናይ ነንዘበን ብጣዕሚ ካብዚ ዝሓለፈ ዓመታት ፍሉይነት ርኢናሉ ኣለና። ሕጂ እውን ከምዚ ኣብዚ ምሳኹም እንዳዓለልኩ ከለኹ ብብዝሒ ንኣሽቱ ድየን ዋላ ዓበይቲ ኣውቶቡሳት ይወርዳ ኣለዋ። መዓት ሰብ እዩ ዝውሕዝ ዘሎ። እስከ ሕጂ ኣብ ድርፎ ኢና ኸኣ ዘለና። ንድርፎ ኸ ኣብዚኣ ረጊጾማ ድዮም ድሓልፉ? ማዮም ሰትዮም ድዮም ድኸዱ? ኣብዚኣ እቲ ሃዋህው ብሓፈሻ ከመይ ድመስል ስእሊ? ብጣዕሚ መጺኦም እቲ ግዜ እውን ግዜ ሂቦም፣ ንኣብነት ረቡዕ ኢለካ እንዲ፣ ካብ ረቡዕ ጀሚሮምሲ እቲ ግዜ ቀስ ኢሎም ክኸዱ እንዳተሓጎሱ፣ ንፋሶም እንዳተሃርሙ እንዳዕረፉ እዮም ዝኸዱ ዘለዉ። እንዳዕረፉ፣ ንኣብነት ንሕና ኣብዚ ከባቢ ድርፎ ኣለና። ካብ ድርፎ ኣትሒዞም እንዳዕረፉ፣ ፓይኖ እንዳበልዑ፣ ሻሂ እንዳሰተዩ፣ እንዳተሓጎሱ እዮም ብህድኣታ ቀስ ኢሎም ካብ ረቡዕ ጀሚሮም ቀስ እንዳበሉ እዮም ከይዶም። ቁሩብ እዚ ናይ ሎም መዓልቲ ናይ ንግሆ፣ እታ መዓልቲ ሎሚ ጀሚራ መስለኒ ኮይና፣ ቁሩብ ሃታ ሃታ ነይርዎ፣ ጻዕቂ መኻይን ነይረን። እቲ መንገዲ ቁሩብ ጭቕጭቕ ኢሉ ነይሩ ሎም መዓልቲ፣ ናይ ሎም መዓልቲ፣ ናይ ሎሚ ዓርቢ ማለት እዩ። ብጣዕሚ ዘሐጉስ እዩ። ኩሉ ከይተጨነቑ ከይበልዮም ግን ካብ ረቡዕ ጀሚሮም ሓሙስ ሙሉእ መዓልቲ ውዒሎም፣ ሎሚ ግን ብብዝሒ ዝያዳ ከዓ ሎሚ ካብ ንግሆ ሰዓት 4 ናይ ወጋሕታ ጀሚሮም፣ ኣውቶቡስ ናይ ሓራት ዘለዎ፣ እዚ ንኣሽቱ ናይ ገዛ መኻይን ብብዝሒ፣ ከምኡ እውን ኩሎም ናይ ሰበ ስልጣን መኻይን፣ ናይ ሚኒስትሪ ምክልኻል መኻይን ብብዝሒ እየን ናብቲ ተዳልዩ ዘሎ ናይ ባጽዕ ክኸዳ ውዒለን ሎሚ ናይ ፈንቅል በዓል ምኽባር ክኸዱ ውዒሎም ኣለዉ። ኩሉ ሰብ እዩ ዝነግዶ፣ ካብ ንእሽተይ ክሳብ ዝዓበየ። ንስኹም ከ ከመይ ትሳተፍዎ ዲኹም ወይ ዓሚ ተሳቲፍኩሞ ዲኹም? ሎሚ ዓመት ከ እንታይ መደብ ኣለኩም? ወይስ ኣብኡ ዲኹም ቀኒኹም መጺኹም? ኣነ ብናይ ኣደ ማርያም በዓል ከይደ ውዒለ፣ ኣስተርእዮ ከይደ እንደ፣ ሕጂ ግን ቁሩብ ሎሚ ኣቢለ። ጽባሕ ግን ንግሆ ተዳልየ ተዓጢቐ ኣለኹ፣ ንግሆ ከይደ። ንግሆ ከይደ ኣብዒለ፣ ሰንበት ከኣ ማሳይ ክሰርሕ ከኣ ክምለስ እየ ናብዚኣ። ብጣዕሚ ጽቡቕ እዩ፣ ነታ ሃገር ክንሪኦ፣ ኣነ ኣቋሪጸ ይፈልጥ እንደ፣ ክኸይድ እየ፣ ሕጂ እውን ክኸይድ እየ። ሎሚ ቁሩብ ናይ ስራሕ ታሽሙ ኮይንና ጽዕቕ ኢልና፣ ጽባሕ ግን ኩሉ ሰብ ይኸይድ ስለ ዘሎ፣ ከም ትሪኦ ዘለኻ፣ ጓዓዝ ኣሎ ሕጂ እውን። መኪና ኣላ፣ ንመንቀሳቐሲ ብኣጊረ ብጽሕ ኢለ፣ ኣብኣ ንግደተይ ተሳሊመ ክመጽእ እየ። ምስ መሳርሕትኹም ብምዃን ርሑስ በዓል ክኾነልና ይምነ። የቐንየልና። ዝኸበርኩም ተኸታተልትና፣ ካብዚ ቀጺልና ናብ እታ ስዒባ ትዳሎ መደብ ከሕልፈኩም እየ። ምሳና ጽንሑ።